ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰንበት 13 ጥሪ ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ ፍልም። ሃገራዊ ትካል ሕርሻዊ ምርምር ሓልሓለ እቶታውነት ኣብ ምኽዕባት ብዝበለጸ ከም ዝሰርሕ ሓቢሩ። ፌስቲቫል ኤርትራ ነበርቲ ኣውስትራልያ ብውዕዉዕ ሃገራዊ መንፈስ ይካየድ ኣሎ። ኣብ ንኡስ ዞባ ኣቑርደት ውጽኢት ተምሃሮ ንምዕባይ ዝካየድ ጻዕሪ ክሕይል ብውህደት ክስራሕ እዩ። መንግስቲ ዚምባብወ ዘለዎ ሕጽረት ንምሽፋን ሓድሽ ባጤራ ከተኣታቱ መዲቡ ከም ዘሎ ኣፍሊጡ። እስራኤል ሕዝቡላህ ዝሃነጾ ገለዳታት ናይ ምንዳይ መስርሕ ብዓወት ከም ዝዛዘመቶ ኣፍሊጣ። ኣብ ቻይና መዐደኒ ከሰል ብዘጋጠመ ሓደጋ ምህማም 21 ሰራሕተኛታት ሞይቶም። ሃገራዊ ትካል ሕርሻዊ ምርምር ሓልሓለ ምህርቲ ኣብ ምኽዕባት ዝካየድ ንጥፈታት ብዝበለጸ ክስርሓሉ ምዃኑ ብ10 ጥሪ ኣብ ዘካየዶ ኣኼባ ገሊጹ። ኣብቲ ሓለፍቲ ጨናፍር ሚኒስትሪ ሕርሻ ኣብ ዞባታት ከምኡውን ተመራመርትን ክኢላታት ሕርሻ ዝተረኽቡሉ ኣኼባ፣ ዋና ዳይሬክተር ናይቲ ሃገራዊ ትካል ኣቶ ጸጋይ ብርሃነ ኣብ ዘስምዖ ቃል፣ ዝካየድ ስራሕ ንምምዕባልን ብቴክኖሎጂ ኢንተርነት ንምድጋፍን ብምትሕብባር ሚኒስትሪ ሕርሻ ይስርሓሉ ከም ዘሎ ገሊጹ። ኣብቲ ኣኼባ ኣብ ምርምር እንስሳታት፣ ዘራእቲ፣ ምህንድስና፣ ምዕቃብ ዘራእትን ቲሹ ካልቸርን፣ ምርባሕ ናይ ጸባ ከብቲ፣ ምስሳን ውጽኢት ጸባን ስጋን፣ ከምኡውን ኣብ ምዕቃብ ዓሌታት እንስሳታት ናይ ዝተኻየደ ንጥፈታት ጸብጻባት ቀሪቡን ብሰፊሑ ተዘትዩሉን። ብመሰረት ጸብጻባት፣ ኣብ ዞባታት ማእከልን ደቡብን ንሓረስቶት ዝተዓደለ ዘርኢ ስርናይን ድንሽን፣ ኣብ ነቑጣታት ሽዕብ፣ ጎልጅ፣ ሻምብቆ፣ ሓጋዝን ጋሕቴላይን ዝተዓደለ ዘርኢ መሸላ፣ ብልቱግ፣ ባምያን ተምርን፣ ኣብ ኣቑርደት ዝተዓደለ ዘርኢ ድንሽ፣ ባናና፣ በርበረን ተምርን፣ ከምኡውን ኣብ ኩለን መደበራት ፈልሲ ዝተሰላሰለ ንጥፈታት ምድቓልን ምዝርጋሕን ዘራእቲ ጽቡቕ ምህርቲ ከም እተረኽቦ በሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሕርሻዊ ምርምራት ንምምዕባልን ሞያውያን መንእሰያት ኣብ ምምልማልን ንዝተኻየደ ዕማም ድሕሪ ምምጓስ፣ ኣብ መጻኢ ንቕድሚት ንምስጓም ንዘሎና ጸጋታትና ምስ ብልጫታቱን ብድሆታቱን ኣብ ካርታ ምስፋር ክስርሓሉ ኣዘኻኺሩ። ብ11 ጥሪ ዝተኸፍተ ፌስቲቫል ኤርትራውያን ነበርቲ ኣውስትራልያ ብተሳትፎ ካብ ዝተፈላለያ ከተማታት ዝመጹ ዜጋታትን ዕዱማት ኣጋይሽን ብውዕዉዕ ሃገራዊ መንፈስ ይካየድ ኣሎ። ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ነቲ ፌስቲቫል ብወግዒ ድሕሪ ምኽፋት ኣብ ዘስምዖ ቃል፣ ናይ 2019 ፌስቲቫል ኩነተ ኲናት ብሃዋህው ሰላምን ምትሕብባርን ኣብ ዝተተክኣሉ እዋን ይካየድ ብምህላው ፍሉይ መቐረትን ድምቀትን ከም ዘለዎ ጠቒሱ የውሃናኡ ገሊጹ። ኣብቲ ጽንኩር እዋን ዓበይቲ መደባት ልምዓት ዘሰላሰሉ ህዝብን መንግስትን ኤርትራ ኣብ እዋን ራህዋን ሰላምን ሃገር ንምብልጻግን ንምምዕባልን ዝእግሞም ከም ዘየለ ዘገንዘበ ኣቶ መሓሪ፣ ፌስቲቫል ሃገራዊ መንነት ብምኹስኳስን ክብርታት ሕብረተሰብና ብምዕቃብን ናብ ወለዶታት ንምስግጋሩ ሓላፍነት ዘሰክም መድረኽ ብምዃኑ ማሕበረ ኮማት ብዕቱብ ክሰርሓሉ ኣዘኻኺሩ። ኣቦ ወንበር ኣወሃሃዲ ሽማግለ በዓላት ኣቶ ሳምሶም ኣማኑኤል ብወገኑ፣ ንተራን ኣበርክቶን ሃገራውያን ውዳቤታት ኣብ ዝሓለፈ መድረኻት ብምጥቃስ፣ ዝውጠን መደባት መኸተ ልምዓት ንምዕዋት ካብኣቶም ዝሕተት ከማልኡ ዘለዎም ድልውነት ኣረጋጊጹ። ብዘይካዚ፣ ወከልቲ ምምሕዳራት መንግስቲ ቪክቶርያ፣ መሓዙት ኤርትራን ኤርትራውያንን ከምኡውን ወከልቲ ማሕበረ ኮማት ኢትዮጵያ ናይ ደገፍ መልእኽታት ኣስሚዖም። ኣብዚ ንሰለስተ መዓልታት ዝቐጸለ ፌስቲቫል፣ ንጸጋታትን ባህልን ኤርትራ ዘንጸባርቕ ስእላዊ ምርኢት፣ ኣብ ልዕሊ ኤርትራ ዝተስገደደ እገዳ ንምፍሻል ዝተኻየደ ቃልስን ጽንዓትን፣ ከምኡውን ንታሪኽ ቃልሲ ህዝቢ ኤርትራን ብድሆታትን፣ ቃልሲ ምምጻእ ናጽነትን ድሕሪ ናጽነት ዘጋጠመ ቅሉዕ ወራራትን ሓያል መኸተ ህዝቢ ኤርትራን ዝገልጽ መግለጺታት ቀሪቡ። ኣብ ንኡስ ዞባ ኣቑርደት ተሳታፍነትን ውጽኢትን ተምሃሮ ክብ ንምባል ተራ ወለዲ፣ መምህራንን ተምሃሮን ክሕይል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር ኣዘኻኺሩ። ንኤሪና ኣብ ዝሃቦ ሓበሬታ፣ ኣብ ነፍሲ ወከፍ ምምሕዳር ከባቢ ኣብያተ ትምህርቲ ተኸፊተን ኣገልግሎት ይህባ ከም ዘለዋ ዝገለጸ መምህር ገብረሚካኤል፣ ብፍላይ ኣብ ርሑቕ ከባቢታት ቁጽሪ ናብ ማእከላይ ደረጃ ዝሓልፉ ተምሃሮ እናንቆልቆለ ምምጽኡ ዘተሓሳስብ ምዃኑ ብምጥቃስ፣ ኣብዚ መዳይ እዚ ተራ ኣመሓደርቲ ከባብን መምህራንን ንምዕባይ ይስርሓሉ ከም ዘሎ ኣፍሊጡ። ሚኒስትሪ ትምህርቲ ብወገኑ፣ እቲ ጠንቂ ራሕቂ ኣብያተ ትምህርቲ ንኸይከውን፣ ኣብ ርሑቕ ከባቢታት ንዘለዋ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ንምስግጋርን ይሰርሕ ከም ዘሎ ኣረዲኡ። መደብ ትምህርቲ ንዓበይቲ እውን ካብቲ ዓቢ ቆላሕታ ዝወሃቦ መደባት ምዃኑ ዝሓበረ መምህር ገብረሚካኤል፣ ብደረጃ ንኡስ ዞባ 38 ነቑጣታት ከም ዘለዋ፣ እንተኾነ ግዳ ሱታፌ ዜጋታት እናተዳኸመ ይመጽእ ስለ ዘሎ፣ ውሁድ ጻዕርታት ክሕይል ጸዊዑ። ኣብ ንኡስ ዞባ ኣቑርደት 19 ናይ መባእታ፣ ኣርባዕተ ናይ መባእታን ማእከላይን፣ ሓንቲ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን ትሽዓተ መዋእለ ህጻናት ኣብ ንጡፍ ኣገልግሎት ይርከባ። ሚኒስትሪ ትምህርቲ ተምሃሮ ታሪኾም ብግቡእ ዝፈልጡሉን ክብርታት ሕብረተሰቦም ዝዕቅቡሉን ባይታ ንምጥጣሕ ዝሕግዝ ኣስተምህሮ ኣብ ዞባ ማእከል ንኡስ ዞባ በሪኽ ንዝነጥፉ መምህራን፣ ርእሰ መምህራን፣ ሱፐርቫይዘራትን ወዲቡ። እቲ ብ12 ጥሪ ዝተዋህበ ኣስተምህሮ ኣብ ምድንፋዕ ብቕዓትን ክእለትን፣ ኣገዳስነት ኣብ ክብርታትን መንነትን ዘተኮረ ኣስተምህሮታት፣ ከምኡውን ተራ ብግቡእ ዝተኾስኮሰ መንእሰይ ኣብ ህንጸት ሃገር ኣብ ዝብሉን ካልኦትን ዛዕባታት መብርሂ ተዋሂቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኣብርሃለይ ኣረፋይነ ኣብ ዘስምዖ ቃል፣ መኣዲ ትምህርቲ ብሓፈሻ፣ ሞያዊ ትምህርቲ ድማ ብፍላይ ንምሕያል ካብቲ ዕቱብ ጻዕሪ ዝካየደሉ ዘሎ መደባት ምዃኑ ጠቒሱ፣ መምህራን በብግዜኡ ዝወሃቦም ስልጠናታት ኣብ ምምዕባል ዓይነታዊ ትምህርቲ ዘለዎ ተራ ተገንዚቦም ብዕምቀት ክከታተልዎን ንተግባራውነቱ ክጽዕሩን ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ዕለታዊ ናይ ምምሃርን ምስትምሃርን ንጥፈታቶም ኣገዳሲ ምዃኑ ብምጥቃስ፣ ሃብታም ባህልን ክብርታትን ሕብረተሰብ ኣብ ተምሃሮ ንምስራጽ ዝዓለመ መደባት ልዑል ኣተኩሮ ክወሃቦ ተላብዮም። ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ እትርከብ መደበር ጥዕና፣ ሳላ ደገፍን ኣበርክቶን ኮም ዝመርሖ ጻዕርታት ኣብ ንጥፈታታ ምዕባለታት ተርኢ ኣላ። ነበርትን ኣባላትን እታ መደበር ንኤሪና ኣብ ዝሃብዎ ሓበሬታ፣ ብውሁድ ጠመተን ስራሕን ኣካላት መንግስትን ህዝብን ዝምስገን ኣገልግሎት ጥዕና ይወሃብ ከም ዘሎ፣ ከም ውጽኢቱ ድማ ኣብ ዝሓለፈ ዓመት ሞት ኣደን ህጻንን ከም ዘየጋጠመ ብምሕባር፣ ኣብ መጻኢ ብዝሓየለ ክቕጽልዎ ምዃኖም ኣረጋጊጾም። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ዑስማን ሙሳ፣ እታ ትካል ብኣበርክቶ ኮም ኣብ ፈለማ 2018 ከም እተኸፍተት፣ ክሳብ ሕጂ ድማ ደገፍን ምትሕግጋዝን ህዝቢ ከም ዘይተፈለዮም ብምጥቃስ፣ ብልዕሊ 200,000 ናቕፋ ዝተሃንጸ መጸበዪ ሓራሳት ዝርከቦ ተወሳኺ ክፍልታት ኣብ ስርሖም ዓቢ ደገፍ ኮይንዎም ከም ዘሎ ኣብሪሁ። እቲ ብኮም ዝግበር ምድግጋፍ ኣብ ነበርቲ ሰሪጹ ንዘሎ ንቕሓት ዘጉልሕ ምዃኑ ዝሓበረ ተሓጋጋዚ ነርስ መሓመድ ዑስማን፣ ዝሓለፈ ዓመት ምሉእ ምክትታል ቅድሚ ሕርሲ ዝገበራ 206 ኣዴታት ኣብታ መደበር ጥዕና ብግቡእ ከም እተገላገላ ኣረዲኡ። እታ መደበር ጥዕና ኣገልግሎት ሕክምና ሕዱር ሕማማት፣ ጸቕጢ ደምን ሽኮርያን፣ ክንክን ቅድምን ድሕርን ሕርሲ፣ ኣገልግሎት ሕርሲ፣ ክታበትን ወለንታዊ መርመራን ትህብ። ምምሕዳር ከባቢ ግዝግዛ ካብ ከተማ ከረን ንሸነኽ ሰሜን ኣስታት 30 ኪሎ ሜተር ርሒቓ እትርከብ ኮይና፣ ልዕሊ 7,000 ነበርቲ ኣለዋ። ዝኸበርኩም ተዓዘብትና፣ ኣህጉራዊ ዜናታት ሒዘ ድሕሪ ዝሓጸር መሰጋገሪት ዝምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። መንግስቲ ዚምባብወ ኣጋጢምዎ ዘሎ ሕጽረት ባጤራ ዶላር ንምሕዋይ፣ ኣብዚ ዓመት ሓድሽ ባጤራ ሓቲሙ ኣብ መዓላ ከውዕል መዲቡ ከም ዘሎ ኣፍሊጡ። ሚኒስትሪ ፋይናንስ ኣብ ዘውጽኦ መግለጺ፣ ኣብታ ሃገር ከም መናገዲ ባጤራ ኮይኑ ከገልግል ዝጸንሐ ዶላር ኣሜሪካ ብልዑል መጠን ብምንቁልቋሉ፣ ፊናንሳዊ መስርሕ ክመዛበልን ትካላት ስርሐን ከቋርጻን ጠንቂ ኮይኑ ከም ዘሎ ብምሕባር፣ ነዚ ንምሕዋይ ሓድሽ ሃገራዊ ባጤራ ከተኣታቱ ምዃኑ ኣነጺሩ። ኣብ ዝሓለፈ ክልተ ኣዋርሕ መጠን እታው ዚምባብወ ብልዑል መጠን ከም ዘንቆልቆለ፣ እዚ ድማ ኣብ ዋጋ ሃለኽቲ ነገራት ቅልጡፍ ናህሪ ከም ዝገበረ ዝገለጹ ጸብጻባት፣ ዋጋ ነዳዲ ብልዕሊ 150 ሚእታዊት ክብ ኢሉ ከም ዘሎ ከም ኣብነት ብምጥቃስ ኣረዲኦም። ዚምባብወ ኣብ 2008 ኣብ ዓለማዊ ዕዳጋ ብዘጋጠመ ምንቁልቋል ዋጋታት ንሰደዳት እተቕርቦም ጸጋታታ ብዘስዓቦ ቁጠባዊ ቅልውላውን ዝቕባበ ባጤራን ኣብ 2009 ንባጤራ ካብ ስራሕ ብምእላይ ዶላር ኣሜሪካ፣ ፓውንድ ብሪጣንያን ራንድ ደቡብ ኣፍሪቃን ክትጥቀም ምጽንሓ ጸብጻባት ይሕብሩ። እስራኤል ዕጡቕ ሓይሊ ሕዝቡላህ ናይ ሊባኖስ ከም ዝሃነጾም ዝገለጸቶም ካብ ዶባት ሊባኖስ ክሳብ ውሽጢ መሬት እስራኤል ዝበጽሑ ገለራታት ንምንዳይ ከተካይዶ ዝጸንሐት መስርሕ ብዓወት ከም ዝዛዘመቶ ኣፍሊጣ። በቲ ስርሒት ሽዱሽተ ገለራታት ከም እተረኽበ ዝሓበረ ሚኒስትሪ ምክልኻል እስራኤል፣ መብዛሕትኡ ከም ዝዓኑ ከም እተገብረን ዝተረፈ ክዓኑ ምዃኑን ኣረዲኡ። ብዝተገብረ መጽናዕቲ፣ ብዘይካቲ ዝተረኽበ ገለራታት፣ ካልእ ናብ መሬት እስራኤል ዝኣቱ ገለራታት ከም ዘየለ ክረጋገጽ ከም ዝኸኣለ እዩ ኣፈኛ ሚኒስትሪ ምክልኻል እስራኤል ሓቢሩ። እስራኤል ካብ ምጅማር ወርሒ ታሕሳስ 2018 ኣትሒዛ፣ ሕዝቡላህ መጥቃዕቲ ንምክያድ ናብ ውሽጢ መሬት እስራኤል ዝኣቱ ገለራታት ይሃንጽ ከም ዘሎ ብምኽሳስ፣ ብምትሕብባር ሕቡራት ሃገራት ነቲ ገለራታት ናይ ምንዳይ ምድህሳስን ስርሒት ከም ዝጀመረት ምሕባራ ይፍለጥ። ኣብ ዞባ ሻንዚ ሰሜናዊ ምዕራብ ቻይና ኣብ ዝርከብ መዕደኒ ከሰል ብዘጋጠመ ሓደጋ ምህማም መሬት 21 ሰራሕተኛታት ተደብዮም ከም ዝሞቱ ንሰብ መዚ ሲቪላዊ ድሕነት ቻይና ዝጠቐሳ ማዕከናት ዜና ብ13 ጥሪ ኣቃሊሐን። ድሕርቲ ብ12 ጥሪ ዘጋጠመ ሓደጋ ኣብ ንጡፍ ስራሕ ንዝነበሩ 87 ሰባት ብህይወት ንምድሓን ብዝተኻየደ ጻዕሪ 66 ብህይወት ከም ዝደሓኑ ተገሊጹ። ዛጊት ጠንቂ እቲ ሓደጋ ንጹር እኳ እንተዘይኮነ፣ ኣብ ትሕተ ቅርጺ ዝተፈጸመ ጉድለት ክኸውን ከም ዝኽእል ዝገመቱ ሰብ መዚ ዞባ ሻንዚ ንምንጻሩ መርመራታት ይካየድ ከም ዘሎ ሓቢሮም። ኣብ ቻይና ኣብ ማእከላት ዕደና ከምዚ ዝበለ ሰብኣዊ ክሳራ ዘስዕብ ሓደጋታት ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ቻይና ነዚ ንምክልኻል ኣብ ልዕሊ ድሕነት ሰራሕተኛታት ዘየማልኣን ኣብ ተኣፋፊ ከባቢታት ዝተደኮናን ትካላት ዕደና ከሰል ናይ ምዕጻው ስጉምቲ ክወስድ ምጽንሑ ጸብጻባት ይሕብሩ። ኣብ ሪፐብሊክ ደቡብ ኣፍሪቃ ዘሎ መጠን ጾታዊ ዓመጽ ሃገራዊ ሓደጋ ኮይኑ ከም ዘሎ ዝገለጸ ፕሬዚደንት ሰሪል ራማፎሳ፣ ደቂ ተባዕትዮ ኣንጻር ጾታዊ ዓመጽን ገበናትን ብሓባር ክቃለሱ ጸዊዑ። ፕሬዚደንት ራማፎሳ ኣብ ከተማ ደርባን ንደገፍቲ ዝመርሖ ፖለቲካዊ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ኣብ ዘስምዖ መደረ፣ ኣብ ልዕሊ ደቂ ኣንስትዮ ዝፍጸም ገበናት ዓመጽን ቅትለትን ዕለታዊ ተርእዮ ኮይኑ ከም ዘሎ ብምሕባር፣ ጾታዊ ገበናት ብውህደት መላእ ህዝቢ ዘብቅዓሉ ግዜ ከም ዝኣኸለ ኣገንዚቡ። ሪፐብሊክ ደቡብ ኣፍሪቃ ማዕርነት ደቂ ኣንስትዮ ኣብ ሕብረተሰባዊ መዋቕር ንምርግጋጽ ሓያል ዓወታት እኳ እንተተጎናጸፈት፣ ጾታዊ ገበናት ግን ገና ሃገራዊ ሓደጋ ኮይኑ ይቕጽል ከም ዘሎ ዝጠቐሰ ፕሬዚደንት ራማፎሳ፣ ኣግእዞ ደቂ ኣንስትዮ ናይ ባህሪ ለውጢ ብምምጻእ ከም ዝረጋገጽ ኣነጺሩ። ነዚ ንምስማር ድማ ኣብ ልዕሊ ፈጸምቲ ጾታዊ ገበናት ዝብየን ፍርዲ ንምትራር፣ ከምኡ እውን ንቕሓት ኣባላት ፖሊስን ኣኽበርቲ ሕግን ኣብ ጾታዊ ገበናትን ኣገባባት ኣተሓሕዝኡን ንምዕባይ ስጉምታት ክውሰድ ምዃኑ ኣፍሊጡ። ኣብ ሪፐብሊክ ደቡብ ኣፍሪቃ ዓመታዊ ልዕሊ 40,000 ገበናት ጾታዊ ዓመጽ ከም ዝምዝገቡ ጸብጻባት ፖሊስ እታ ሃገር ይሕብሩ። እንተኾነ ግን እዚ ኣሃዝ እዚ ሓደ ሲሶ ናይቲ ዝፍጸም ምዃኑ እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።